سلام سلام نزي channel زي تكاتل لكم بيسود احنا دخم انا دحنا يزابير مسجن صوم لا سلام كم تلو دليت ايو بيت سبعي اقول لكم سلامكم بزحتر في للي تمريسنا بخلي فيديو ترخينا لنا بيت السبع انكوا بعد طمقت بسلام اصحكم اصحنا خلوكم دلي ولا لهم بعد طمقت بركات يوحنس مطمق ولايت املاك እና መድኃኔዓለም ይሕደረና አሜን። እና ዝግጅት ላብ ጥምቀት በአይ ወገን እዚህ መስል ቤተሰብ ሓቢርና ንኽድ ማለት እዩ። ምሳይ ይኸዱ በረከት ተኻፈሉ ቤተሰበይ እዚ ክብርት ሓፍቴ ወላዲተይ ኩለና ኮይና ተዘጋጅና ያው ንምኻድ ንሻሸብ ለና ማለት እዩ ቤተሰብ እና مخد قعدة جميرنا مالتي بيتسب لما عملت أو كتما يخلنا ينطمق بيتسب يشتي وتصير الخات قلنا حوس كتما دخلنا له ترزو قطر كتما حوس كتما وطينا نطمق لنا مالتيو أو كتما قرو لشدش تواتات بحادة تأكيوم يوم طمقت لك كايدو مالتيو أو زيقن نا يوحنس مطمق كاو غزانا لعلي الخا قلنا لله إننا نخد لنا مالتيو فاميلي خمس تريو للخان مالتيو إننا عاوز يخونو على مرسنا له تاي مسيلك كن بيتسا بعوي عدنا أيو خاول لم بقى انتن بيسا اندعي بايزوي ساعتنا هم يتحاسو اندعي بتشاغن أقد أرسي ناقد أرتاوتاسي بقومت تاوت يورو كاوس بقى بزح حسابي اللي بزح دمكات يلي ግን በእውነት ሐቀኛ ምህለላ ሐቀኛ ተይልባል ሐቀኛ ዝማሬ ሐቀኛ ሁሉ ነገር ግን አውኡንዮ እነታት ከምህለላ ተውላል ካብ ልበን ጥራሕ ግረን ገለ እና ለሆነ በቃ ደስ ይልብለካ በቃ አይ ብቻ በቲሉ ግን ዳይሆንስ መጥመቅ ክንጥመቅና ያው እንደዩ ለና ማለት እዩ ቤተሰብ ዓሚ ኣብ ከተማ ወቅሮ همዚ ታወታ ተኣኻኺዩ ኣብ ተበለደ ሰዓት ማለት እዩ ሰበዝሕኒ ብጣዕሚ ይሰበዝሕኒኦ نسألنا لوينو خدانا لوينو وانا تطميقنا لنا تاين يتردنا بقى واي حاجه جنسي صففي الناس تي ابدا يوحنس قاوللس تو بزح حساب لي ولو تاوتنا ستي بزح نخنو بماليا ጨርحنا لابزي امصينا لنا مالتي بيتسب اوزي مازر حديقتنا يا غوياني تايلا غورنا هم دنغونا يرد كاي بقى ساعه رفد خام للبيتسب ጭራሽي تطميق يملسلو بتعم غريم الناوزر يقول دي سمعت سبيو بتي لي سبزحي كاخس بولك كعس هم زلم الله سولس بزحي قريمنا وعتا شعا يقلقل لهم لنا عايزة خني اكو يقلقل لهمنا بتيل بتيقن زوم متأماقيو تتأميقهم صنيحهم منان بي زو تاوتات يكون قلو تسنة سرعة دباوس قنا افتو قبيني قنا ايوات اي مالتي يقنينا يو نبرحو مصرنا ايام همزينا دسيلنا واي قنا قدئينا قبطعمينا كانفتن لنا وزي انا بركمين درقان قويل لنا اينا بكا مناتو محارقنا واي كم جمرة يدس الله كان يروح زر يقاطنيو عاوز بز مسألة زي تأميرنا نولكم بيتسب طبق الترجمة تفضلوا ياهم حاتياتنا عملت حاتيات مدمسس ساعات يلو ما عند بونت حاتياتنا يقرب لنا مدhanيዓለም يدمسنا لكلنا حزب كريستيان بيتسب بز مسألة زي تأميرنا سدت لله حواتنا على لو زي يبقى خن قبل اللي خنوا حاتياتكني دمسلكن كلكني اللي بزعلت زي بزع لو ما عند زي أخذت اللي حواسكن كلكني اللي نحواتي معري أنا أوزي أبوتات نوينو واي نمرد بقى ونت بقالات يقول زي بقى حميدو أبوتات بقى زماري دسكبل رجع لبلا كاولبهم كاوزم حواتنا له الراس لسته لبلو حواتنا كابوز حموتي جزعيل تعرف حواتنا وحدات خوينهم لهم بونت تعمي سيلها كيرنو لك بقى وطاتي اللي قال بتشاغن سدته مريحو فرقنا ما تغلغله بتلبتي جن زللو اخليو ما بيتسبي أوزي مس عبيت نخون مس أبوتات مون خون نزمر كأو إنتات لبدحرتنا يركوانا بدحرتاوت نوع على نزمارين يون نقبلن للا بقى بتادس كلك سميعتو بقالاتي قلتي بتيلو جن أنا دمت أن كلك الكنية أما خلق أتيه كنية مالتيو لوزح جن دمت أن يومنايتهم كلك الكن بيتسب النوزي أو دي بالله قال على حاجة خوني قليل تفعل مخنات للو لا جوز الخد له እና በቃ ጽፍፍ ይሉ ህል ለሰብ ይዲብሎ ማለት ቤተሰብ ብዙ መልክ አዚበታትን ነው ማለትዩ እናህና እንዲብልና ሜታችንና ነደይባ አይና ላብታወት መንበረታወት አخنات አይና ማለትዩ ድንግሌ
እና ምሳናን ዓናይ ክትዕጎሳ ኢኹን ደስ ክብለክን እዩ በረከት ናነዋና ምስ ኩለና ይኹን ኣደታተይ መዝሙር ምህቱ ምህለላ ኣነ ምስጥ ለብለኒ ክትምሰጣ ተስፋ ይገብር እውነት ማለት እዩ እና ከምዚ ላልና እንደይለና ኣሕዋተይ መዓረይ ምሳና ደይባ በቃ ተሐቀኛ ሲልካ ምህለላ ክኾን ይኽእል እዩ መዝሙር ኩሉ ነገር በቃ ካብ ልብኻ ትብለና ኣደታትና ኩሉ ነገር ኣብዚ ድምፀን ክለቀልክን እየ ማለት እዩ ከምዚ ትሰምዖ ለለኽን ማለት እዩ ኣነ ለባይ ራኾሜ ድሕሪ ታወተይ ንኸዳ ኣለዋ ኣዴታትና ማለት እዩ መጀመርያ እዞም ሁራ ዝረግፁ እኒአው ኣወዳት ካብኦም ማእኸል ታወት እኒኦ ብድሕሪኡ እዞም ሊቃውንቲ እኒአው ኣቦታት ብድሕሪ ኣዴታት እኒኦ ማለት እዩ ያው ንሁራ ሰለስተ ከም ዝፈልጦ ሁራ ይብለው ና መዝሙር ዝተፈላለዩ መዝሙራት እኒአን ኣቦታት ማለት እዩ ድሕሪኦም ኣዴታት ድማ ኣነ ባርያ ኾሜ ክሰግድ ናባኹም ግለታት ልብል ብጣዕሚ ደስ ልብል እንትናት እኒኦ ስምዖ ህዝቡን ኣብዚ ስለል ቆራረጽ ኣሎ ገለገለ እምበይ በቃ ማለት እዚ ቪድዮ ነውሕ እምበይ በቃ ብጣዕሚ ደስ ዝብል መዝሙራት እኒኦ ድሕሪ ታወት ኮይንካ ልባህልና ኣደታት እኒኦ በቃ ብጣዕሚ ደስ ዝብል ኣነ ለባርያኹም እየ ክሰግድ ለኣኹም እየ ክወድቕ ለኣኹም እየ ገለገለ ልብሉ እንትናት እኒኦ ብጣዕሚ ደስ ዝብሉ ብቻ ዝና ባህልና ነገር ትውፊታት ብጣዕሚ ደስ ዝብል ብእውነት ክትቅፅል ደስ ይለካ ከምኡ ኢሉ እና ሃይማኖታዊ ትሕዝቶና ባህላዊ ትሕዝቶ ብጣዕሚ ደስ ይብል እዩ እና ሕዝለ ሰማዕ ቤተሰብ ኣብ ኩሉ ምስተን ኣዴታት ንሕወስ ለና መዝሙር ለንሕወስ ለና ኩሉ በረከት ተኻፈሉ ምሳና ኣብዚ ድማ ከም ዝሰምዑ ኣለኽን ኣተና ክንልምን ወዲ ክንልምን ኣለና ማለት መስተንነታትና እዚኣተን ድማ ደቂ ሓወበ እየን ኣጋጣሚ ተራኺብና ብጣዕሚ ደስ ኢልና ሕውስ ኢልና ብሓደ ንመፅእ ለና ማለት እዩ ብጣዕሚ ደስ ኢልና ቃ ድምቕ ዝበለ በዓል ነይሩ ብጠቕላላ ማለት እዩ ብጣዕሚ ደስ ይብለካ ብስፔሻሊ ዙናነታትና እኒኦ በቃ እንትን ምህለላ ብጣዕሚ ደስ ዝብል ድማ ከም ትሪአና ኣለኽን ማለት እዩ ምስ ቤተክርስትያን ኣብ ዝለለ ምስቶም ሊቃውንትና ዘምርና ነርና ለለነታ ተርኪብናና ብቻስ ቅድሚ ድሕሪ ስለለኾንካማ በቃ ምስትትኣቲ በቃ ብቻ ግን ደስ ዝብል በዓል ነይርኩም ትሪኡ ኣለኽን ማለት እዩ ሕዚ ላብ ምእታይና ስለለኾነ ያው ኣተኹ ክልምኔ ኣተና ክንልምኔ ላውና ዋና እናተባህለ ያው ላሜታችን በኣታ ማርያም ኣቲና ኒና ማለት እዩ ካብ ወዳ ዮሐንስ መጥምቅ ላሜታችን ኣቲና ኒና ብሰላም ማለት እዩ እዚ መስልና ነዋና ቤተክርስትያን ድማ በዴታትና ብመንእሰይ ኣሕዋትና ብሊቃውንት ለደመቐ ቤተክርስትያን ህዝቡን እንግለይ ተኽበርቲ መስገን ማለት እዩ
ቤተሰብ ከም ዝረአኹም ይመስል ዝድምቀትና ዝድባብ ያው በህምዚ መልክዕ ያው ኣብዚ ዝኒአ ከባቢ ተወዲኡ ይፍሲ ተባሂሉ ማለት እዩ ንእሽተይ ዕሪፍና ኣብ ዳማርያም ተሳሊምና ማለት እዩ ብከምዚ መሰረት ያው ንወርድ ለና ገዛና ማለት እዩ ሰብ ብከምዚ መሰረት ይወርድ ለገገዝኡ ማለት እዩ ሓስቡ ካበይ ሓመድ መፃና እንዳሕና ያርሕቀታ እኳ ግን ከተማ ቁሮ ኣብዚ ዓሚቕ እኒኦ ኣቕሪብ ኣለኹ ኣብዚ ማለት እዩ ንሕና ኒና ድማ ኣብ ላዕሊ እዩ እና ናሜታችን በረከት ናይ ዮሃንስ መጥምቅ ናብ መድኃኒዓለም ኩለና ምስ በረከት ምስ ኩላትና ይኹን ያው ዝበረከትና ሒዝና ተጠሚቕና ማለት እዩ ገዛና እናተመለስና እዩ ማለት እዩ ኣብዚ ሓውበይ እዮም እዚኦም ማለት እዩ ንፋዘር ሓው ኣቦና ማለት እዮም ዓብይ ኣቦና ሰላም ክንብሎም ኣቲና ተጋቢዝና ኣብ ደገ ፀኒሐን ደቆም ማለት እዩ ኣይተኸዳይለና ናደቂ ሓውቦና ማለት እዩ ኣብዚ በቃ ግብጃ ተጋቢዝና ምናምን ኣጋጣሚ ቆረፅከዮ እዚ ብስነ ስርዓት በሊዕና ሰቲና ማለት እዩ ፀጊምና ኣቦዋና ሰላም ኢልና ገዛና ማለት እዩ ቤተሰብ ቅድሚ ገዛ መኻድና ማለት እዩ ኣብዚ ገዛ እዚ ብጣዕሚ ደስ ኢልና ብእውነት ብዋዕድ ምጥንያኹም የቐኒልና ናብዚ ያው ዘኻኺልና እዚ ንወርድ ለና ማለት እዩ ተረጋጊና ኣብ ዝረእይዎ ብዚ መሰረት እዚ ንወርድ ለና ገዛና ማለት እዩ ለለና ርሕቐት ረዮ ያው ናቐረና ኢና ድኽንብል እና ቤተሰብና ሎማዓንቲ ነበረ ውዕሎ እዚ ይመስል ብኻሊእ ቪድዮ ብኻሊእ መምሃርና መዝናነዪ ክስካብ ንመፀኩም ላይክ ሼር ሰብስክራይብ ኣይትረስዑ ቤተሰብ እና ዝለዓልናዮ ዓዲ እዚ ይመስል ከመይ ሪኢኹም ወልል ኣብ ኮሜንት ፀሓፋለይ ላይክ ለገበራ ቤተሰብ ብጣዕሚ ፅፍፍ ለለ እና ደስ ልብል እንትን ነይሩ ዮሃንስ መጥምቅ እዚ እዩ ካብዚ ኢና ከይድና ማለት እዩ ኣብዚ በፂሕና ኔና ካብዚ ሜዳ ካብዚ ዮሃንስ መጥምቅ ንጉህ ካብዚ ከይድና ዳማርያም ኣቲና ማለት እዩ ዳማርያም ደሞ ክሪአክኒ ላብዚኣ ከይድና ላብዛ ኣደና ማለት እዩ እና ኣብዚ ውዒልና ገዛና መፂና ንለክን ቤተሰብ እናና ሎማዓንቲ ፅፍፍ ኢሉ ብጣዕሚ ደስ ልብል ውዕሎ ነይሩ እዚኣ መንገድና ምተመለስና እዩ ማለት እዩ ብኻሊእ ቪድዮ ብኻሊእ እንትን ክስካብ ንራኸብ ሕዝን ብድጋሜ ሰላም ፀንሑና ቤተሰብ ብብለለኹሞ እንኳዕ ፅሕኩም ክብለኩም ይደሊ ደጊም ገዛና ንኣተና ኢና ማለት እዩ ቤተሰበይ ቻው ቻው ፍትው የለብለኩም